ዝኸበርኩም ኣሕዋተይ፣ እንኳዕ ደሓን መጻኹም። ስመይ ኤደን እበሃል። ሎማዓንቲ ከዓኒ ንእሽተይ ህያብ ኣዳልየልኩም ኣለኹ። 35,000 ሳብስክራይበርስ ጌርና ማለት እዩ። የቐንየለይ ኩላትኩም። እዚኣ ንእሽተይ ጊፍት ማለት እዩ ንሓደ ካባኻትኩም። እዚኣ ንእሽተይ ጊፍት ንሓደ ካባኻትኩም ኣብ US ማለት እዩ፣ ኣብ ኣሜሪካ ተቕመጡ ሓደ ካባኻትኩም ክንመርጽ ኢና፣ ሎተሪ ክንገብረልኩም ኢና። በጃኹም እባ ኣብዚ ኮመንት ክትጽሕፉ ከለኹም ኣብ ኣሜሪካ ከም ዘለኹም ንገሩኒ እሞ ንኹላትኩም ኣኪበ ዕጫ ገይረ እቲ ዝሰዓረ ክነግረኩም እየ። እቲኣ ዝህበኩም ነገር ከዓ ናይ ብሓቂ ሓንቲ ካብቲአን ስፔሻል ነገራት ማለት እያ። ናይ መጽረዪ ናይ ኣየር መጽረዪ፣ ስፔሻሊ ሕጂ ማለት እዩ ኣብዚ ስፕሪንግ እዋን ክኸውን ከሎ ኣብዚ ንሕና ብፍላይ ንቕመጠሉ ኤርያ ኣብ ብዙሕ ጫካ ዝኾነ ስለ ንቕመጥ፣ እቲ ቆጽልስ ይረግፍ፣ ከምዚ ፖለን እዩ ዝበሃል። ኩሉ ኣቑሑትካ ቀጠልያ እዩ ዝኸውን፣ ብፍላይ ኣብ ደገ ማለት እዩ፣ ዋላ መኪናኻ ዋላ ገለ። ሕጂ እዚ ኣለርጂክ ዘለዎ ሰብ፣ ኣዝማ ዘለዎ ሰብ ናይ ብሓቂ እዩ ዝሓምም ማለት እዩ። ዛዕዲ ሕጂ ከምዚታት ጸገም ዘለኩም ገለ መለ እዚኣ ማሽን ተጽርዮ ነቲ ገዛኹም ማለት እዩ። ኣብ ውሽጢ ዘሎ ኩሉ ዶሮና ገለ ተጽርዮ፣ ስፔሻል ነዞም ኣዝማ ዘለዎም ቆልዑት ገለ ናይ ብሓቂ እዩ ጽቡቕ። ሶ እንተ ደኣ ፈቲኹማ ኾንኩም እቲኣ ኣበይ ከም ትሽየጥ ገለ ኩሉ ናታ ኢንፎርሜሽን ኣብ ታሕቲ ክገብረልኩም እየ፣ ግን ከርእየኩም እየ ከመይ ከም ትመስል። ባር ክቡራት ኣሕዋት ከምዚኣ እያ ትመስል። ትሪእዋ ትኽእሉ ኢኹም። ሶ ከምቲ ዝበልኩም ኣብዚ ታሕቲ ኣብ ኣሜሪካ ከም ዘለኹም ንገሩኒ፣ ሽዑ ዕጫ ክገብረልኩም እየ። ሳብስክራይብ ከዓ ግበሩ ኣብ ቻነለይ ማለት እዩ። ሳብስክራይብ ግበሩለይ። ኣብ 3 ዓመትና ቀሪብና ኣለና፣ 35 ጥራይ ኢና ዘለና ማለት እዩ። ኩላትኩም ባ ሳብስክራይብ ግበሩ እጃኻትኩም። ዩ ኖው፣ እዛ ዓመት እዚኣስ 100,000 ክንኣቱ ኣለና፣ ዶንጊና ኣለና። ምኽንያቱ እቲኦም ካልኦት ዓሌት እቶም ጎረቤትና ተሪኢኹሞም ኮንኩም ኣብ ዓመት ውሽጢ 90,000 ገለ ኖርማል ይበጽሑ ማለት እዩ። ይተሓባበሩ ስለ ዝኾኑ ንሕና ከዓ ከምኡ ተሓባቢርና ንዓይ ጥራይ ዘይኮነስ ንኩላህና ማለት እዩ። ኩላህና ኤርትራውያን ኣብዚ ንሰርሕ ንኩላህና ካባኻትኩም ሲ ብጣዕሚ ኢና ምትብባዕ ንደሊ። ሳብስክራይብ፣ ቪውስ፣ ሼር እንዳገበርኩም ንኩላቶም ከዓ ንዓይ ጥራይ ዘይኮነ ንኩላህና ማለት እዩ። ኦኬ እምበኣር ኣሕዋተይ፣ ድሕሪ ክልተ ሰለስተ መዓልቲ እቲ ዝሰዓረ ክነግረኩም እየ። ጉድ ላክ ንኩላትኩም። ብጣዕሚ እየ ከዓ ዘፍቅረኩም ሓፍትኩም ማለት እዩ።